ዒድ መውሊድ ኣነቢ ሎሚ ብልዑል ማዕርግ ተባዒሉ። ነቲ ብደረጃ ሃገር ኣብ ኣስመራ ዝተኻየደ ስነ ስርዓት ዝተኸታተለ ብርሃን ዓንደ መስቀል ንዘዳለዎ ጸብጻብ ኣዲብ ኣብዱ ከቕርቦ እዩ። ኣብ ኣስመራ መስጊድ ኣልኹላፋ ራሽዲን ኣብ ዝተኻየደ ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ፣ ላዕለዎት ሰበ ስልጣን መንግስትን ግንባርን፣ መራሕቲ ሃይማኖት፣ ኣምባሳደራትን ብኣሽሓት ዝቑጸሩ ምእመናንን ዝተሳተፍዎ ስነ ስርዓት፣ ወኪል ቤት ጽሕፈት ኢፍታእን እስላማዊ ጉዳያትን ኤርትራ ሸኽ ዓሊ መሓመድ ዓሊ ኣብ ዘስምዕዎ መደረ፣ ንመላእ ምእመናን ዮሃንኦም ድሕሪ ምግላጽ፣ ምእመናን ኣብ እምነቶም ጸኒዖም ንዝተጸገሙ ወገናቶም ኣብ ምሕጋዝ ክነጥፉ ኣዘኻኺሮም። ሸኽ ዓሊ መሓመድ ዓሊ ስዒቦም፣ ብምኽንያት ሓድሽ ዓመት 2017 ኣብ ምክልኻል ሃገርን ምኽባር ልኡላውነትን ዝርከቡ ረቢ ክሕልዎም፣ ንኤርትራ ድማ ሰላምን ብልጽግናን ተመንዮም። ኣቦ ወንበር ጉባኤ ኣውቃፍ ከተማ ኣስመራ ኣቶ መሓመድ ስዒድ በሽር ብወገኖም፣ ንታሪኻዊ ድሕረ ባይታ ናይቲ በዓልን ትርጉሙን ዝምልከት መብርሂ ድሕሪ ምሃብ፣ ልዑል ኣላህ ንሃገርና ካብ ኩሉ ክፍኣትን ሽርሕን ክሕልዋ፣ ሽሻዩ ከፍስሰላ፣ ከምኡውን ሰላም፣ ርግኣትን ራህዋን ከውርደላ ሰናይ ምንዮቶም ገሊጾም። እቲ ስነ ስርዓት መሻይኽ፣ ተማሃሮን መምህራንን ብዘቕረብዎ መንፈሳዊ መሰናዶታት ደሚቑ ነይሩ። ኣህጉራዊ መዓልቲ ህጻናት ሎሚ ዓመት ብደረጃ ዓለም ንመበል 58፣ ብደረጃ ሃገር ድማ ንመበል 25 ግዜ ተዘኪራ። ትማሊ ንዝተኻየደ ስነ ስርዓት ብርሃን ዓንደ መስቀል ተኸታቲልዎ ኣሎ። ኣርሴማ ኣስመሮም ከተቕርቦ እያ። 8 ታሕሳስ ኣህጉራዊ መዓልቲ ህጻናት፣ ህጻናት ግዜኦም ብግቡእ ንኽጥቀምሉ ንሓግዞም ብዝብል ቴማ ነታ ዕለት ብዘንጸባርቕ መሰናድኦታት ብደረጃ ሃገር ኣብ ኣስመራ ቀጽሪ ኤክስፖ ተዘኪራ። ኣብቲ ብ10 ታሕሳስ ዝተኻየደ ስነ ስርዓት፣ ሚኒስትር ዕዮን ሰብኣዊ ድሕነትን ኣቶ ካሕሳይ ገብረሂወት ኣብ ዘስምዖ ቃል፣ ህዝብን መንግስትን ኣብ ምርግጋጽ ድሕነትን ምዕባለን ህጻናትን ቆልዑን ዝገብርዎ ዘለዉ ገዚፍ ወፍሪ፣ ንመጻኢ ወለዶታት እተቕስን ስልጥንትን ምዕብልትን ሃገር ንምህናጽ ምዃኑ ብምግላጽ፣ ብኣእምሮን ኣካልን ናይ ምህናጾም ዕማም ዝዓበየ ኣካል ህንጸት ሃገር ስለ ዝኾነ፣ ዓቢ ጸዓትን ማልን ይፈሰሉ ከም ዘሎ ሓቢሮም። ሚኒስተር ካሕሳይ ኣስዒቡ፣ ዕድመ ቆልዑ ብግርህናን ዕሸልነትን ዝተዓብለለ ተኣፋፊ ስለ ዝኾነ፣ ዝጠቕሞምን ዝጎድኦምን ኣብ ምምማይ፣ ከምኡውን ርእሰ ተኣማንነት ዝውንኑ፣ ሞራላዊ ዕግበት ዝሰንቁ፣ ፈተውቲ ስራሕ፣ ቅኑዓትን ተባዓትን፣ መሃዝትን ሰናዕትን ንክኾኑ፣ ሓገዝ ወለዲ፣ ኮምን ሕብረተሰብን ወሳኒ ምዃኑ ኣስሚሩሎም። ወኪል ማዕከን ህጻናት ውድብ ሕቡራት ሃገራት ማለት ዩኒሴፍ ኣብ ኤርትራ ሚስተር ፔሪ ንጎም ብወገኑ፣ ኤርትራ ኣብ 1994 ንውዕል ምርግጋጽ መሰላት ቆልዑ ድሕሪ ምፍራማ፣ ኣብ ልዕሊ ምሕብሓብን ምክንኻንን ቆልዑ ቅልጡፍ ለውጥን ምዕባለን ከም ዘርኣየት ብምጥቃስ፣ ኣብ ዝተፈላለያ ከባቢታት ተንቀሳቒሱ ንዝተዓዘቦ ዕቤትን ለውጥን ኣብ ህጻናትን ነፍሰ ጾራትን ብኣድናቖት ገሊጹ። እቲ ስነ ስርዓት፣ ቆልዑ ግዜኦም ብግቡእ ክጥቀምሉ ክግበረሎም ዝግባእ ሓገዛት ብዘነጽር ትሕዝቶ፣ ከምኡውን ብተማሃሮ መዋእለ ህጻናትን መባእታን ዝተዳለወ ባህላዊ መደብ ደሚቑ ነይሩ። ኣብ ንኡስ ዞባ መንደፈራ ኣብ መደባት ምጥፋእ መሃይምነት ዝተመዝገበ ገስጋስ ንምድንፋዕን ደግሲ ንምክልኻልን ውህደት ኩለን ኣካላት መንግስትን ግንባርን ክሕይል መዘኻኸሪ ቀሪቡ። ብ8 ታሕሳስ ኣብ ዝተኻየደ ገምጋም፣ ሓላፊ መደብ ትምህርቲ ንዓበይቲ ኣብቲ ንኡስ ዞባ ኣቶ ኤፍሬም ኣስፍሃ፣ መሃይምነት ናብ ዝተሓተ ደረጃ ክወርድ ጥራይ ዘይኮነ፣ ፈጺሙ ንኽጠፍእ ክካየድ ዝጸንሐ ጻዕሪ ብዝለዓለ ክቕጽል ከም ዘድሊ ኣስሚሩ። ኣቶ ኤፍሬም ኣብዚ ዓመትዚ ብዘይካ ኣብ ዓዲ ጻውራ ምምሕዳር ከባቢ ኩዶ ፈላሲ ኣብ ካልኦት ምምሕዳራት ከባቢ መደብ ምጥፋእ መሃይምነት ከም ዘይተኻየደ ብምሕባር፣ እዚ ድማ ገለ ዓድታት መሃይምነት ስለ ዘጥፍኣ ኣብ ገለ ድማ ብሰንኪ ዋሕዲ መምህራን ከም ዝተተግበረ ኣብሪሁ። ሓላፊ መደብ ትምህርቲ ንዓበይቲ ዞባ ደቡብ ኣቶ በላይ ኑር ሑሴን ብወገኑ፣ ምጥፋእ መሃይምነት ካብቲ ቀዳምነት ተዋሂቡ ዝስርሓሉ ዘሎ ዓበይቲ መደባት ምዃኑ ብምጥቃስ፣ ኣብ ዝሓለፉ ዓመታት ዝተሰላሰለ ዕዉት ንጥፈታት ንምዕቃብን ደግሲ ንምግታእን ኣብ ገጠራት ኣብያተ ንባብ ዝኽፈተሉ መንገዲ ይናደ ምህላው ገሊጹ። ኣመሓዳሪ ንኡስ ዞባ መንደፈራ ኣቶ ኣብርሃም ሓጎስ ድማ፣ ኣብቲ ንኡስ ዞባ ዘለዉ መሃይምነት ዘየጥፍኡ ብንጹር ክፍለጡ፣ እቲ ስራሕ ብውጥን ክካየድ፣ ከምኡውን ዘጋጥም ዘሎ ጸገማትን ጉድለታትን ብጭቡጥ ተለልዩ መፍትሒ ክናደየሉ ኩለን ትካላት መንግስቲ ተዋሃሂደን ክሰርሓ ተላብዩ። ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ካብ ንኡስ ዞባታት ጊንዳዕ፣ ሽዕብ፣ ኣፍዓበት፣ ናቕፋ፣ ኣዶብሓን ቅሮራን ንዝተዋጽኡ ሰብ ሞያ ኣብ ሕክምና ዘይተመሓላለፍቲ ሕማማት ዘተኮረ ስልጠና ሂቡ። ኣብዚ ኣብ ሆስፒታል ኣፍዓበት ዝተዋህበ ስልጠና ኣብ ጠንቅን ሳዕቤናትን ዘይተመሓላለፍቲ ሕማማት ኣፈዋውስኦምን ከምኡውን ብዛዕባ ኩነታት እቶም ሕማማት ንጹር ሓበሬታ ኣብ ምትሕልላፍ ዘተኮረ እዩ። ኣብቲ ጨንፈር ሓላፊ ምክትታል ዘይተመሓላለፍቲ ሕማማት ኣቶ ፍስሃየ ገርግሽ ኣብ ዘስምዖ ቃል፣ በብግዚኡ ዝወሃብ ስልጠናታት ፍልጠት ሰብ ሞያ ብምብራኽ ንዝወሃብ ኣገልግሎታት ንምምዕባል ምዃኑ ብምጥቃስ፣ ብግብራዊ ስራሕ ክሰፍሕዎ ኣዘኻኺሩ። ተሳተፍቲ ብወገኖም ተመሳሳሊ ስልጠናታት ቀጻልነት ክህልዎ ተላብዮም።